ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰንበት 5 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ኣቑርደት ቀረብ ምህርቲ ንምዕባይ ኣብ ዝሕግዝ ጉዳያት ዘትዩ። ቀረብ ጽሩይ ዝስተ ማይ ምምሕዳር ከባቢ ዓዲ ንኣምን ምስፍሑ መስተርሆ ከም ዝፈጠረሎም ነበርቲ ገሊጾም። ኣብ ንኡስ ዞባ ሓጋዝ ንወነንቲ ወሃብቲ ኣገልግሎት ትካላት ሰሚናር ተኻይዱ። ፕሬዚደንት ትራምፕ ኢራን ክሳብ ጽባሕ ኣብ ስምምዕ ምስ ዘይትበጽሕ ኣብ ልዕሊኣ ከቢድ መጥቃዕቲ ከም ዘካይድ ደጊሙ ኣጠንቂቑ። ሰራዊት ሩስያ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ኣካይዱ። ኣብ ካሊፎርኒያ ኣብ 3 ሚያዝያ ዝተበገሰ ባርዕ መሮር ኣብ ዝሰፍሐ ከባቢታት ኣብ ትሕቲ ቁጽጽር ከም ዝወዓለ ተቓሊሑ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ኣቑርደት ቀረብ ምህርቲ ንምዕባይ ከምኡውን ንተገልጋላይን ሓረስታይን ብማዕረ ብዘርብሕ መገዲ ናብ ዕዳጋ ንምቕራቡ ዘተየ ርክብ ብ28 መጋቢት ኣካይዱ። ኣብቲ ኣኼባ ፍርያት ብሓደ እዋን ናብ ዕዳጋ ክቐርብ ከሎ ዝቕባበ ስለ ዝፈጥር ኣብ ሓረስታይ ክሳራ የስዕብ፣ ቀረብ ኣብ ዝውሕደሉ ድማ ክብሪ ዋጋ ብምኽታል ንሸማቲ ይሃሲ ስለ ዘሎ ተራን ምኽርን ክኢላታትን ዝምልከቶም ኣካላት መንግስትን ኣገዳሲ ከም ዝኾነ በሪሁ። ኣቦ ወንበር ማሕበር ኣቶ ዳዊት ኪዳነ እቲ ጉዳይ ምስ መሻርኽትን ዝምልከቶም ኣካላት ምምሕዳርን ክኢላታት ሕርሻን ከም ዝዘተየሉ ብምሕባር ኣብቲ ዞባ ምስ ዝነጥፉ ካልኦት ማሕበራት ዝምድና ብምፍጣር ተመክሮ ንምልውዋጥ ይስራሓሉ ከም ዘሎ ኣብሪሁ። ሓላፊ ቤት ጽሕፈት ሕርሻ ኣቶ ቴድሮስ ዘገርግሽ ብወገኑ ልምዓት ጀርዲን ብማዕዶ ብሰራሕተኛን ወኪልን ኣርባሒ ክኸውን ስለ ዘይክእል ሓረስቶት ካብ ግራውቶም ከይፍለዩ ከምኡውን ብክኢላታት ንዝወሃቦም ምኽሪ ሓበሬታን መምርሕን ተኸቲሎም ብውህደት ክዓዩ ተማሕጺኖም። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ ሓረስታይ ካብ ምስፋሕ መሬት ኣብ ምልማዕ ዝሓዞ መሬት ከተኩር ብምልባው ብወገን ምምሕዳር ዘድሊ ደገፍ ክግበር ንዘሎ ቅሩብነት ኣረጋጊጹ። ኣብ ምምሕዳር ከባቢ ዓዲ ንኣምን ንኡስ ዞባ ሎጎ ዓንሰባ ብመንግስቲ ዝተዋደደ ቀረብ ጽሩይ ዝስተ ማይ ብህዝባዊ ኣበርክቶ ምስፍሑ መስተርሆት ከም ዝፈጠረሎም ነበርቲ ገሊጾም። ንሳቶም ሓበሬታ ቀዲሞም ኣብ ዝተወሰነ መዐደሊ ነቑጣ ይጥቀሙ ስለ ዝነበሩ እቲ ኣገልግሎት ድሩትነት ከም ዝጸንሖ ብምጥቃስ ምስ ኣካላት መንግስቲ ብምውህሃድ ሳላ ዝወሰድዎ ተበግሶ ግና ማይ ብመስመራት ክከፋፈል ከም ዝበቕዐ ሓቢሮም። ነቲ ስራሕ ዝመርሕ ዘሎ ኣቶ ተስፋሚካኤል ትካቦ ከም ኣካል ናይቲ መስመራት ማይ ብምውዳድ ተበጻሕነት ንምስፋሕ ዝካየድ ዘሎ ዕማም ጸሓያዊ ጸዓት 250 ፊስቶ ዝሕዝ ገንእን ሓሙሽተ መዐደሊ ነቑጣን ከም እተዋደደን ቆጸርቲ ከም እተዓደለን ገሊጹ። ኣቦ ወንበር ኮሚቴ ልምዓት ማይ ዓዲ ንኣምን ኣቶ መንግስተኣብ መልኣከ ብወገኑ፣ ዝምስገን ኣገልግሎት ተረጋጊጹ እኳ እንተሎ፣ ምስ ምውሳኽ ቁጽሪ ተጠቀምቲ ዝመጣጠን ናይ 250 ፊስቶ ተወሳኺ ገንኢ ክስራሕ ምዃኑ ኣረዲኡ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ኣመሓዳሪ ምምሕዳር ከባቢ ዓዲ ንኣምን ኣቶ ካሕሳይ ኣምለሶምን ከኣ ነቲ ብህዝባዊ ተበግሶ ዝዕመም ዘሎ ናይ ምስፋሕ ዕዮ ብምምጓስ ምሕደራ ማይን ካልኦት ትካላት ማሕበራዊ ኣገልግሎትን ልዑል ቆላሕታ ክግበረሉ ኣዘኻኺሮም። ኣብ ሓጋዝ ንቕሓትን ኣፍልጦን ወነንቲ ግዳማውያን ወሃብቲ ኣገልግሎት ትካላት ኣብ ቱሪዝማዊ ኣቕርቦትን ንግዳዊ ንጥፈታትን ንምብራኽ ዝዓለመ ሰሚናር ብ3 ሚያዝያ ተኻይዱ። እዚ ብምምሕዳር ሓጋዝ ዝተወደበ ሰሚናር ነጋዶ ንምዕባለን ኣታውን ናይታ ከተማ ዝድርኽ ወፍሪ ንምግባር ብዝለዓለ ክነጥፉ ዝዓለመ እዩ። እቲ ሰሚናር ኣብ ሕግን ሕጋዊ ንጥፈታትን ሳዕቤናት ኣልኮላዊ መስተ ኣብ ትሕቲ ዕድመ፣ መዓልቱ ዝሓለፈ ሃለኽትን ሳዕቤናቱን ከምኡውን ዝምድና ኣስራሕትን ሰራሕተኛታትን ዘጠቓልል ምንባሩ ኣመሓዳሪ ከተማ ሓጋዝ ኣቶ ነጸረኣብ በረኸተኣብ ገሊጾም። ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብቲ ንኡስ ዞባ ኣቶ ዓብዱላሂ ሓምድ ብወገኑ ንኣገባብ ኣከፋፍላ ግብርን ዘይምኽፋል ግብሪ ዘምጽኦ መዘዝን ብሰፊሑ ድሕሪ ምብራህ፣ ኣብ መንጎ ኣካረይትን ተኻረይትን ቅርዑይ ዝምድና ክህሉ ከምኡ እውን ዝግበሩ ውዕላት ብግቡእ ክስነዱ፣ ክሕደሱን ቅብሊት ክህልዎምን ኣተሓሳሲቦም። ተሳተፍቲ ብዝሃብዎ ርእይቶ፣ እቲ ኣስተምህሮ ኣብ ንጥፈታቶም ሓጋዚ ከም ዝኾነ ብምጥቃስ፣ ንትካላት ዝኾኑ ቦታታት ክዕደል፣ ንግዳውያን ትካላት ከኣ ንህዝቢ ብግቡእ ኣብ ምግልጋልን ዘቤታዊ ቱሪዝም ኣብ ምምዕባሉን ኣበርቲዐን ክሰርሓ ዝብልን ካልእ ርእይቶታትን ኣቕሪቦም። ኣብ ከተማ ሓጋዝ ልዕሊ 460 ንግዳውያን ትካላት ኣለዋ። ኣብ ኣቦ ንኡስ ዞባ ደቡብ ደንካልያ ኣፍልጦ ሕብረተሰብ ኣብ ኣተኣላልያ ምስ ስንክልና ኦቲዝም ዝነብሩ ዜጋታት ክብ ብምባል ለውጢ ንምምጻእ ዝዓለመ ኣስተምህሮ ብ3 ሚያዝያ ተኻይዱ። እቲ ኣስተምህሮ ኣብ ጠንቅን ምልክታትን ከምኡውን ወለድን ኣለይትን ክኽተልዎ ዝግባእ ኣገባብ ናብዮት ዘተኮረ እዩ። ኣደ መንበር ጨንፈር ማሕበር ኣእምሮኣውን ምዕባላውን ስንክልና ዞባ ደቡብ ቀይሕ ባሕሪ መምህር ሓያት ዓብደላ፣ ኦቲዝም ብምሕንጋዝ ስርዓተ መትኒ ሓንጎል ዝልለ ኣብ ዘረባን ምብህሃልን ማሕበራዊ ዝምድና፣ ባህሪ፣ ሕዋሳዊ ኩነትን ክእለት ምሕሳብን ብዝፈጥሮ ዕንቅፋት ዝንጸባረቕ ስንክልና ምዃኑ ገሊጻ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ሙሳ ሓጂ ብወገኑ፣ መንግስቲ ተነጽሎ ስንኩላን ንምውጋድን ሙሉእ ተሳታፍነቶም ንምርግጋጽን ይስራሕ ከም ዘሎ ብምግላጽ፣ ምጽንባር ስንኩላን ኣብ ኩሉ መዳያት ህይወት ንኽረጋገጽ ቁጠባዊ ማሕንቆ ተወጊዱ፣ ምዕሩይ መሰላቶም ዘሐይል ስጉምቲ ይውሰድ ከም ዘሎ ሓቢሮም። ኣብ መወዳእታ ንስንኩላን ኦቲዝምን ኣለይቶምን ንምትብባዕ ዓይነታዊ ደገፍ ተገይሩ። ብኻልእ ወገን ኣብ ንኡስ ዞባ ዒላ በርዕድ ዓለማዊ መዓልቲ ኦቲዝም ብ2 ሚያዝያ ተዘኪራ። ኣብቲ ኣጋጣሚ ኣመሓዳሪት ናይቲ ንኡስ ዞባ ወይዘሮ ዓሻ ዓሊ ኖር፣ እታ ዕለት ኣብ ልዕሊ ምስ ኦቲዝም ዝነብሩ ስንኩላን ዝጸንሐ ግጉይ ኣጠማምታ ንምቕያር ዝግበር ዘሎ ጻዕሪ ብዝሓየለ ንምቕጻሉ ቃል ዝሕደሰላ ምዃና ሓቢራ። ኣብ ንኡስ ዞባ ተሰነይ ሰፊሕ ንጥፈታት ምዕቃብ ማይን ሓመድን ይሰላሰል ከም ዘሎ ኣብ ቤት ጽሕፈት ሕርሻ ናይቲ ንኡስ ዞባ ተጸዋዒ ምዕቃብ ማይን ሓመድን ልምዓት መስኖን ኢንጂነር መርሃዊ ገብረ ሚካኤል ሓቢሮም። እቲ ካብ ወርሒ ለካቲት ክሳብ ወርሒ ሰነ ኣብ ቦታታት ሕርሻ፣ መጋሃጫን ማይ ኩዕታትን ዝቕጽል መደብ ነቕልን ምጅራፍን የጠቓልል። ዛጊት 370 ሄክታር መሬት ሕርሻ ክንቀል እንከሎ፣ ልዕሊ 700 ሄክታር ከም እተጀረፈ፣ ከምኡውን ኣስታት 250 ሄክታር ኣብ ቦታ መጋሃጫን 8 ሄክታር ኣብ ማይ ኩዕታታት ከም እተዓመ ዝገለጸ ኢንጂነር መርሃዊ፣ ኣስታት 7400 ዓቕሚ ሰብ ከም እተሳተፈ ኣረዲኡ። መንግስቲ ዝመደበን ትራክተራት ንሓደ ሰዓት ብ175 ናቕፋ ዝህቦ ዘሎ ኣገልግሎት፣ ኣብ ጽፈትን ኣሳልጦን ናይቲ ስራሕ ዓብዪ ኣስተዋጽኦ ይገብር ኣሎ። ኢንጂነር መርሃዊ ኣብ መወዳእታ፣ ግቡእ ነቕልን ምጅራፍን ዘይተገብረሉ መሬት እኹል ምህርቲ ስለ ዘይህብ፣ ሓረስቶት ነተን ተዋፊረን ዘለዋ ትራክተራት ብግቡእ ክጥቀሙለን ኣተሓሳሲቦም። ኣብ ሕርሻዊ ልምዓት ተሰነይ ዓሊ ግድራ ሓላፊ ሕርሻዊ ጉዳያት ኣቶ ስምዖን በየነ ብወገኑ፣ ኮርፖሬሽን ዘራእትን ጥሪትን 12 ትራክተራት ኣዋፊሩ ከም ዘሎ ብምግላጽ፣ ንተራን ኣበርክቶን ህዝብን ምምሕዳራት ከባብን ኣብቲ ስራሕ ሞጒሱ። ክቡራትን ክቡራንን፣ ስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ፕሬዚደንት ዶናልድ ትራምፕ፣ ኢራን ክሳብ ጽባሕ 6 ሚያዝያ ኣብ ስምምዕ ምስ ዘይትበጽሕን መጻብቦ ሆርሙዝ ምስ ዘይትኸፍቶን ኣብ ልዕሊኣ ከቢድ መጥቃዕቲ ከም ዘካይድ ደጊሙ ኣጠንቂቑ። ኢራን ንዝቐረባላ እማመ ተቐቢላ ከተማልእ 48 ሰዓታት ጥራይ ከም ዝተረፋ እዩ ትማሊ 4 ሚያዝያ ኣብ ዘመሓላለፎ መልእኽቲ ሓቢሮም። ኢራን ንመጻብቦ ሆርሙዝ ምስ ዘይትኸፍቶ ኣብ ልዕሊ ናይ ጸዓት ትካላታ ካብቲ ናይ ቅድሚ ሕጂ ዝበርትዐ መጥቃዕቲ ከም ዝካየድ ዝሃቦ 10 መዓልታት ተወሳኺ ናይ ግዜ ገደብ ጽባሕ 6 ሚያዝያ ከብቅዕ እዩ። ይኹን እምበር መንግስቲ ኢራን ነቲ ብፕሬዚደንት ትራምፕ ዝተዋህበ መጠንቀቕታ ናይ ጭንቀትን ዘይርግኣትን ምልክት ክብል ነጺግዎ ኣሎ። ነቲ ኲናት ደው ንምባል ምስ ኢራን ዝርርብ ይካየድ ከም ዘሎ ክገልጽ ዝጸንሐ ፕሬዚደንት ትራምፕ፣ ኣብ ስምምዕ ይበጻሕ ኣይበጻሕ ብዘየገድስ ሃገሩ ኣብ ውሽጢ ክልተ ሳምንታት ካብቲ ኲናት ክትወጽእ ከም እትኽእል ምእማቱ ዝዝከር እዩ። ፕሬዚደንት ትራምፕ ብዛዕባ ኲናት ኢራን መዓልታዊ ሕድሕዱ ዝጋጮ መግለጺታት ይህብ ከም ዘሎ እዩ ዝውቀስ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ ሓደ ካብ ኣብረርቲ ናይታ ብ3 ሚያዝያ ኣብ ማእከላይ ክፋል ኢራን ዝወደቐት F-15 ዝዓይነታ ነፋሪት ውግእ ኣሜሪካ ብህይወት ከም ዝደሓነ ሓቢሮም። ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ ብፍሉያት ሓይልታት ኣሜሪካ ዝተኻየደን ዓሰርተታት ነፈርቲ ውግእን ኣማኢት ወተሃደራትን ዝተሳተፍዎ ናይ ምድሓን ስርሒት ኣብ ታሪኽ ወተሃደራዊ ስርሒታት ኣሜሪካ ካብ ዝበለጹን ትብዓት ዝመልኦምን ከም ዝነበረ ከኣ ገሊጾም። ሓለዋ ሰውራ ኢራን ብወገኑ ንኣብረርቲ ናይቲ ወቕዒ ኣውዲቐን ዝበለ ነፈርቲ ንምድሓን ዝተዋፈረ ክልተ ሄሊኮፕተራትን C-130 ዝዓይነታ ናይ ጽዕነት ነፋሪትን ኣሜሪካ ብሚሳይል ወቒዑ ከም ዘዕነወን ኣፍሊጡሎም። ይኹን እምበር ሰራዊት ኣሜሪካ እተን ነፈርቲ ብዘጋጠመን ቴክኒካዊ ጸገም ኣብ ኢድ ጸላኢ ከይወድቃ ብዝብል ስግኣት ባዕሉ ከም ዘዕነወን እዩ ዝገልጽ ዘሎ። ብኻልእ ወገን ኢራን ሎሚ 5 ሚያዝያ ከም መልሰ ግብሪ ናይቲ ብኣሜሪካን እስራኤልን ኣብ ልዕሊኣ ዝተኻየደ ደብዳብ ኣብ ኩዌት ንዝርከብ ትካላት ጸዓት፣ ነዳድን ስተ ማይን ዒላማ ዝገበረ ናይ ሰብ ኣልቦ ነፈርቲ መጥቃዕቲ ኣካይዳ ኣላ። ሰራዊት ሩስያ ሎሚ 5 ሚያዝያ ኣብ ልዕሊ ወተሃደራዊ ዒላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ኣካይዶም። ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ፣ እቲ መጥቃዕቲ ንወተሃደራዊ መዕርፎ ነፈርትን ትካላት መፍረ ሰብ ኣልቦ ነፈርትን ከምኡውን ሰራዊት ዩክሬን ዝግልገለሉ ትካላት ጸዓትን ኣጋንእ ነዳድን ዒላማ ዝገበረ ምንባሩ ኣፍሊጡ ኣሎ። እቲ መጥቃዕቲ ልዕሊ ፍጥነት ድምፂ ብዝውንጨፍ ሚሳይላትን ሰብ ኣልቦ ነፈርትን ከም ዝተኻየደ ኸኣ እቲ ሚኒስትሪ ብተወሳኺ ኣነጺሩ። በቲ መጥቃዕቲ ኣብ ከተማታት ኬቭን ካልኦት ከባቢታትን ኣብ ኣባይትን ትካላትን ከቢድ ዕንወት ከም ዝወረደ ሰበ ስልጣን ዩክሬን ሓቢሮም። ሰራዊት ሩስያ ብዩክሬን ዝፍጸም ዝኾነ ይኹን መጥቃዕቲ ሰፊሕ መልሰ ግብሪ ምሃብ ከም ዝቕጽል እዩ ብተደጋጋሚ ዝሕብር ዘሎ። እዚ ከምዚ ኢሉ እንከሎ፣ ሩስያ ካብ ዩክሬን ዝተላእካ 249 ሰብ ኣልቦ ነፈርቲ ከም ዘዕነወት ኣፍሊጣ። ኣብ ደቡባዊ ክፋል ካሊፎርኒያ ሕቡራት መንግስታት ኣሜሪካ ብ3 ሚያዝያ ዝተበገሰ ባርዕ መሮር ኣብ ሰፍሒ ከባቢታት ኣብ ትሕቲ ቁፅፅር ከም ዝወዓለ ተቓሊሖም። እቲ ባርዕ ብውዑይን ደረቕን ንፋስ ተደፊኡ ልዕሊ 1689 ሄክታር ከም ዝሃሞኸ ዝጠቐሱ ሰብ መዚ ሲቪላዊ ድሕነት ብዝተኻየደ ስርሒት 95% ንምቁፅፃሩ ከም ተኻእለ ኣረዲኦም። በዚ ኸኣ ነበርቲ ናብ ውሑስ ቦታ ክግዕዙ ተዋሂቡ ዝጸንሐ ትእዛዝ ተላዒሉሎም። ነቲ ባርዕ ኣብ ቁፅፅር ንምእታው ብሄሊኮፕተራት ዝተሰነዩ ኣስታት 400 ኣባላት መጥፋእቲ ሓዊ ከም ተሳተፉ ኸኣ ተሓቢሮም። በቲ ሓደጋ ብህይወት ሰብ ዝወረደ ጉድኣት ከም ዘየልቦ ዝሓበሩ ሰብ መዚ ክፍለ ሃገር ካሊፎርኒያ ጠንቂ ናይቲ ባርዕ ንምጽራይ መርመራ ይካየድ ከም ዘሎ ኣፍሊጦም። ክፍለ ሃገር ካሊፎርኒያ ብሳዕቤናት ክሊማዊ ምምዝባል ብቐንዱ ድማ ባርዕ መሮር ሕልፊ ካልእ ከባቢታት ኣሜሪካ ክትጥቃዕ ምጽንሓ ይግለጽ። ሩስያን ግብፅን ብ3 ሚያዝያ ስትራቴጂያዊ ዝምድናን ምትሕብባርን ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ሚኒስተር ጉዳያት ወጻኢ ግብፂ በድር ዓብደልዓጥን ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ኣብ ከተማ ሞስኮ ኣብ ዝገበርዎ ርክብ እዩ። ክልቲኣቶም ሚኒስተራት መስርሕ ህንጸት ናይቲ ብሓገዝ ሩስያ ኣብ ግብፂ ዝዋደድ ዘሎ ኒክሎሳዊ መደበር ጸዓትን ኣብ ዞባ መትረብ ስወጽ ዝምስረት ዘሎ ኢንዱስትርያዊ ዞባ ሩስያን ንምቅልጣፍ ተሰማሚዖም። ብዘይካዚ ቀዲሙ ፕሬዚደንት ቭላድሚር ፑቲን ኣብ ግብፂ ዓቢ ማዕከን እኽልን ጸዓትን ንምህናጽ ንዘቕረቦ ሓሳብ ገምጊሞም። እዚ ከምዚ ኢሉ እንከሎ ክልቲኣቶም ሚኒስተራት ኣብ ጉዳይ ማእከላይ ምብራቕ ብሓፈሻ ጸጥታዊ ወሽመጥ ቃዛ፣ ሊባኖስ፣ ሶርያን ኢራንን ከኣ ብፍላይ ከም ተመያየጡ ተገሊጾም። ብተወሳኺ ጉዳይ ሊብያ፣ ሱዳንን የመንን ብሰላማዊ መገዲ ንምፍትሑ ኣብ ዘኽእል ሜድያት ተዘራሪቦም። ሩስያን ግብፅን ነቲ እስራኤል ኣብ ልዕሊ ወሽመጥ ቃዛ፣ ሊባኖስን ሶርያን እተካይዶ ዘላ ቀጻሊ ወተሃደራዊ ተጻብኦ ክቃወሞ ምጽንሐን ዝፍለጥ እዩ። ሩስያ ናብ ኣውሮጳ ሕብረት እትገብሮ ሰደድ ፈሳሲ ባህርያዊ ጋዝ ኣብ ዝሓለፈ ወርሒ መጋቢት ክብረ ወሰን ናብ ዝሓዘ ደረጃ ከም ዝዓረገ ተሓቢሮም። ብመሰረት ጸብጻባት ሩስያ ኣብ ዝሓለፈ ወርሒ 2.5 ቢልዮን ሜትሮ ኩቦ ባህርያዊ ጋዝ ናብ ሃገራት ኣውሮጳ ከም ዝለኣኸት፣ እዚ ኸኣ ኣቐዲሙ ኣብ ውሽጢ ሓደ ወርሒ ካብ ዝተገብረ ሰደድ እቲ ዝለዓለ ኮይኑ ተመዝጊቡሎም። ብዘይካዚ ኣብ ቀዳማይ ርብዒ ዓመት 2026 ኣውሮጳ ሕብረት ካብ ሩስያ ዘእተዎ ጠቕላላ መጠን ባህርያዊ ጋዝ 6.8 ቢልዮን ሜትሮ ኩቦ ከም ዝበጽሐ ተሓቢሮም። እዚ መጠን ምስቲ ኣብ ዝሓለፈ ዓመት ኣብ ተመሳሳሊ እዋን ዝተኻየደ ክነጻጽር እንከሎ ብ20 ሚእታዊት ዕብየት ከኣ ኣርእዩሎም። እዚ ወሰኽ እዚ ኣውሮጳ ሕብረት ካብ ጽግዕተኝነት ቀረብ ጸዓት ሩስያ ንምግልጋል ዘካየዶ ዘሎ ጻዕሪ ገና ብድሆታት ይገጥሞ ከም ዘሎ ዘርኢ እዩ። ሩስያ ናብ ኣውሮጳ ሕብረት እትገብሮ ቀረብ ባህርያዊ ጋዝ ብቕጽበት ከተቋርጾ ከም እትኽእል ፕሬዚደንት ቭላድሚር ፑቲን ኣብ ዝሓለፈ ወርሒ መጋቢት ምእማቱ ዝዝከር እዩ። ፕሬዚደንት ፑቲን ነዚ ዝኣመተ ቤት ምኽሪ ኣውሮጳ ሕብረት ካብ ሩስያ ክግበር ዝጸንሐ እታዊ ባህርያዊ ጋዝ በብደረጅኡ ክሳብ መወዳእታ ዓመት 2027 ደው ክብል ንዝወፀ ሕጊ ኣብ ዝሓለፈ ወርሒ ጥሪ ድሕሪ ምጽዳቑ እዩ። ዜናታት ንምዛሙ ኣርስተ ዜና ክደግመልኩም። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ቁርደት ቀረብ ምህርቲ ንምዕባይ ኣብ ዝሕግዝ ጉዳያት ዘትዩ። ቀረብ ጽሩይ ስተ ማይ ምምሕዳር ከባቢ ዓድና ኣብ ምንስሑ መስተርሆት ከም ዝፈጠረሎም ነበርቲ ገሊጾም። ኣብ ንኡስ ዞባ ሓጋዝ ንወነንቲ ወሃብቲ ኣገልግሎት ትካላት ሰሚናር ተኻይዱ። ፕሬዚደንት ትራምፕ ኢራን ክሳብ ጽባሕ ኣብ ስምምዕ ምስ ዘይትበጽሕ ኣብ ልዕሊኣ ከቢድ መጥቃዕቲ ከም ዘካየድ ደጊሙ ኣጠንቂቑ። ሰራዊት ሩስያ ኣብ ልዕሊ ወተሃደራዊ ዕላማታትን ትሕተ ቅርጺ ጸዓትን ዩክሬን ሰፊሕ መጥቃዕቲ ኣካይዱ። ኣብ ካሊፎርኒያ ኣብ 3 ሚያዝያ ዝተበገሰ ባርዕ መሮር ኣብ ሰፍሒ ከባቢታት ኣብ ትሕቲ ቁጽጽር ከም ዝወዓለ ተቓሊዑ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናታትና ኣብዚ ተዛዚሙሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።